ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ሕቡራት መንግስታት ኣሜሪካ ንኣብይ ኣሕመድ ናይ 72 ሰዓታት ዕድል ምሃባ፣ ኤርትራ ነቲ ሁማን ራይት ዎች ዘውፅኦ ጸብጻብ ዝሃበቶ መልሲ፣ ሱዳን ሓድሽ ስርዓተ መንግስቲ ክትሃንጽ ቅዋማዊ ውሳነ ምሕላፋ፣ ውድብ ሕብረት ሃገራት ዓረብ ንኢትዮጵያ ዘቕረቦ ሕቶን ካልእን ዘድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ሰራዊት ኤርትራ ኣብ ከተማ ኣኽሱም ቆልዑ 13 ዓመት ዝርከብዎም ብዙሓት ሲቪላውያን ሰባት ከም ዝቐተለ ዝገልጽ ብጉጅለ ተጣባቒ ሰብኣዊ መሰላት ሁማን ራይትስ ዎች ዝወፀ ጸብጻብ ጉጉይ ክትብል ኤርትራ ነጺጋቶ። ኣብ ዝሓለፈ ቀረባ መዓልታት ሓደ ኤምነስቲ ኢንተርናሽናል ዝበሃል ንመሰላት ደቂ ሰባት ዝጣበቕ ዓለም ለኻዊ ትካል ሰራዊት ኤርትራ ኣብ ኣኽሱም ብማይ ዝቑጸሩ ሲቪላውያን ሰባት ቀቲሉ ዝብል ጸብጻብ ኣውፂኡ ዝነበረ ኮይኑ፣ ሁማን ራይትስ ዎች ዝበሃል ካልእ ውድብ ድማ ሕጂ ነቲ ኣብ ኣኽሱም ዝተፈጸመ ቅትለት ኣመልኪቱ ጸብጻብ ኣውፂኡ ኣሎ። እዚ ይኹን እምበር ነዚ ናይ ሁማን ራይትስ ዎች ጸብጻብ ኤርትራ ነቲ ብብዙሓት ተቐባልነት ዘይረኸበ ጉጉይ ጸብጻብ ኤምነስቲ ኢንተርናሽናል ዘደጋግም እዩ ክትብል ነጺጋቶ እያ ዘላ። ሚኒስትር ዜና ኤርትራ የማነ ገብረ መስቀል ብትዊተር ኣብ ዝሃቦ ግብረ መልሲ፣ ክልቲኦም መናቱ ተጣበቕቲ ጉጅለታት ኣብ ኤርትራ ናይ ስርዓት ለውጢ ንምምጻእ ክሰርሑ እዮም ጸኒሖም ክብል እዩ ነቲ ሕጂ ዝወፀ ጸብጻብ ነጺጉ ነቶም ተጣበቕቲ ሰብኣዊ መሰላት ዝኾኑ ውድባት ከሲሱ ዝርከብ። ነዚ ኣብ ትግራይ ዘሎ ኲናት ብዝምልከት ቤት ምኽሪ ጸጥታ ውድብ ሕቡራት ሃገራት ኣብ ዝሓለፈ ቀረባ መዓልታት ኣኼባ ዝገበረ ኮይኑ፣ ኣብቲ ኣኼባ ከዓ ቻይናን ሩስያን ኣብ ውሽጣዊ ጉዳይ ሃገራት ምትእትታው ክግበር የብሉን ብምባል እየን በቲ ናይ ቀውፊ መሰለን ገይረን ነቲ በቲ ኣኼባ ክሓልፍ ተኽእሎ ዝነበሮ ውሳነታት ውዱቕ ዝገበራ። ኣብቲ ኣኼባ ከዓ ኣብ ርእሲ ቻይናን ሩስያን ህንዲ እውን ተቃውሞ ከተርኢ እንከላ፣ ናይ ኣፍሪቃ ወከልቲ ዝኾና ኒጀር፣ ኬንያን ቱኒዝያን ወኪላተን ድማ ነቲ ዝቐረበ ጸብጻብ ምስ ኣሜሪካን ብሪጣንያን ፈረንሳን ብምዃን ከም ዝደገፍዎ እዩ ተሓቢሩ። እዚ ይኹን እምበር ቻይናን ሩስያን ኣብቲ ቤት ምኽሪ ናይ ቀውፊ መሰል ዘለወን ብምዃኑ እቲ ኣኼባ ብዘይ ፍረ ከም ዝተዛዘመ እዩ ተገሊጹ። ቤልጅም ዝመደበሩ ሓደ ዩሮፕ ኤክስተርናል ፕሮግራም ዊዝ ኣፍሪካ ዝበሃል ዝተፈላለየ ጸብጻባትን ትንተነታትን ኣብ ምዝርጋሕ ዝነጥፍ ትካል ካብ ዲፕሎማስያዊ ምንጪ ረኺበዮ ዝበሎ ጸብጻብ ከም ዝሕብሮ፣ ሕቡራት መንግስታት ኣሜሪካ ነዚ ኣብዚ እዋን ኣብ ኢትዮጵያ ዘሎ ኲናት መወዳእታ ክግበረሉ ጻዕሪ ትገብር ከም ዘላ፣ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ዝኾነ ኣንቶኒ ብሊንከን ምስ ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ብመንገዲ ቴሌፎን ክልተ ግዜ ተራኺቡ፣ ናይ ኤርትራን ናይ ክልል ኣምሓራን ሰራዊት ኣብ 72 ሰዓታት ካብ ትግራይ ክወፁ ተዛሪብዎ ከም ዘሎ ገሊጹ። እቲ ማዕከን ወሲኹ፣ ኣንቶኒ ብሊንከን ንቀዳማይ ሚኒስተር ኣብይ ኣሕመድ ካብ ምስ ኤርትራ ምውጋን ክግለል፣ ከምኡ ኸዓ ኣብ ትግራይ ዘሎ ጎንፂ ብዘይ ቅድመ ኩነት ከቋረጽ፣ ብዘይ ገደብ ሰብኣዊ ሓገዝ ክኣቱ ክፍቀድን ሓቲትዎ ክትብል እንከላ፣ ሕቡራት መንግስታት ኣሜሪካ ኸዓ ንመንግስቲ ኢትዮጵያን ህወሓትን ክትሽምግል ሓቲታ ከም ዘለያ እዚ ማዕከን ጸብጺቡ። እቲ ማዕከን ድሕሪ እዚ ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ምስ ኣብይ ገይርዎ ዝበሎ ናይ ቴሌፎን ርክብ ኣብ መንጎ ላዕለዎት ሓለፍቲ መንግስቲ ኢትዮጵያ ብዛዕባ እቲ ብኣሜሪካ ዝወርድ ዘሎ ጸቕጥታት ኣኼባ ከም ዝተገብረን ኣብ መንጎኦም ከኣ ምክፍፋል ናይ ርእይቶ እኳ እንተተረኣየ፣ እቶም ሓለፍቲ ቀዳማይ ሚኒስተር ኣብይ ኣሕመድ ትማሊ ዕለት 4 ዕላዊ ብዘይ ዝኾነ መልክዕ ናብ ኣስመራ ኸይዱ ምስ ሰብ መዚ ኤርትራ ርክብ ክገብር ከም ዝተሰማምዑ፣ ኣብቲ ናይ ርእይቶ ፍልልይ ከኣ ገለ ሓለፍቲ መንግስቲ ኢትዮጵያ ምስቲ ናይ ኣሜሪካ እማመታት ንሰማማዕ፣ ገለ እውን ርእይቶ ከይሃቡ ሰጋእጋእ ክብሉ እንከለዉ፣ ገለ ግና ኢትዮጵያ ብመሓዙታ ተጠሊማ ዝብል እምነት የሕዲሮም ከም ዘለዉ ጸብጺቡ። ከም ዝፍለጥ ኣሜሪካ ድሕሪ ምውዳቕ ደርጊ ክሳብ ሕጂ ሓንቲ ካብተን ቀንዲ መሓዙት ኢትዮጵያ ኮይነን ዝጸንሓ ርእሲ ሓያላን ዓለምና ኮይና፣ ኣብዚ እዋን ግና ምስ ኣብይ ብሰንኪ እቲ ተወሊዑ ዘሎ ኲናት ከም ዘይተሰማምዐት ዘላ እዩ ዝሕበር። እዚ ከምዚ ኢሉ እንከሎ ድማ ቤት ጽሕፈት ሰብኣዊ መሰላት ሕቡራት ሃገራት ኣብ ዘውፅኦ መግለጺ፣ ሰራዊት ኢትዮጵያ፣ ህወሓት፣ ሰራዊት ኤርትራ ከምኡ ድማ ክልላዊ ሓይልታት ኣምሓራን ምልሻታቶምን ኣብ ትግራይ ከቢድ ጥሕሰት ዓለም ለኻዊ ሕግታት፣ ምናልባት እውን ገበናት ኲናትን ገበናት ኣንጻር ሰብኣውነትን ፈጺሞም ክኾኑ ከም ዝኽእሉ ዘርኢ ሓበሬታታት ከም ዘለዎ ገሊጹ። ሓላፊት እቲ ቤት ጽሕፈት ሚሼል ባቼለት ኣብ ዝሃበቶ መግለጺ፣ እዞም ጥሕሰታት ብዘይሻራዊ ተቖጻጸርቲ ክጻረዩ ኣለዎም ድሕሪ ምባል፣ ኣብቲ ጎንፂ ብዙሓት ተሳተፍቲ ከም ዘለዉ፣ ንዝተፈጸሙ ጥሕሰታት ምኽሓድን ምጥቕቓንን ይረአ ብምህላው፣ ቤት ጽሕፈት ሰብኣዊ መሰላት ሕቡራት ሃገራት ሓዊሱ ዘይሻራዊ ናጻ ትካላት ከጻርይዎ ጸዊዓ። ንሳ ወሲኻ፣ ናተይ ቤት ጽሕፈትን ካልኦት ናጻ ተቖጻጸርትን ናብ ትግራይ ክኣትዉ ክፍቀደሎም ንመንግስቲ ኢትዮጵያ የተሓሳስብ ክትብል፣ እዛ በዓልቲ መዚ ኣብቲ ዝካየድ ዘሎ ኲናት ጥሕሰት ሰብኣዊ መሰላትን ገበናት ኲናትን ዝምልከት ምጽራያት ክግበር ጻውዒት ኣቕሪባ እያ ዘላ። ኣባላት ቤት ምኽሪ ወከልቲ ህዝብን ተሓለቕቲ መሰላትን ኣሜሪካ ኣብ ኢትዮጵያ ክልል ትግራይ ተኣሲሮም ዝነበሩ ኣርባዕተ ጋዜጠኛታት ምፍትሖም ከም ዘሐጎሶም ብምግላጽ፣ ጋዜጠኛታት ዝርእይዎም ዘይምርግጋኣት ኣብ ምቅላዕ ልዑል ግደ ከም ዘለዎም ኣብሪሆም። ቢቢሲ ኣብ ኣገልግሎት ቋንቋ ትግርኛ ዝሰርሕ ጋዜጠኛኡ ግርማይ ገብሩ ምፍትሑ ዘረጋገጸ ኮይኑ፣ ምሉእ መብርሂ ክወሃበኒ ግና ይጽበ ኣለኹ ክብል እዩ ገሊጹ። ብጀካ ግርማይ ገብሩ፣ ንማዕከን ዜና ኣዣንስ ፍራንስ ፕረስ ከም ተርጓማይ ኮይኑ ዝሰርሕ ዝጸንሐ፣ ከምኡ ድማ ንጋዜጣታት ፋይናንሻል ታይምስን ኒውዮርክ ታይምስን ክሰርሑ ዝጸንሑ ጋዜጠኛታት ካብ ማእሰርቲ ተፈቲሖም ኣለዉ ክብል ኣብ ግዝያዊ ምምሕዳር ክልል ትግራይ ምክትል ኣመሓዳሪ ዝኾነ ኣበበ ገብረሂወት ይሕደጎ ንማዕከን ዜና ሮይተርስ ሓቢሩ። ኣብ ሃገረ ሱዳን ኣቦ ወንበር መሰጋገሪ ልኡላዊ ቤት ምኽሪ እታ ሃገር ዝኾነ ጀነራል ዓብዱልፈታሕ ኣልቡርሃን ኣብ ዝዘርግሖ ሓድሽ ቅዋማዊ ውሳነ፣ ሱዳን ፈደራላዊ መንግስቲ ክትክተል ተወሲኑ ከም ዘሎ ገሊጹ። እዚ ሓድሽ ቅዋማዊ ምምሕያሽ ከኣ ኣብታ ሃገር ሓድሽ ፈደራላዊ መንግስቲ ተመስሪቱ፣ ነታ ሃገር ካብ 18 ዞባታት ናብ ሽዱሽተ ርእሰ ምምሕዳራት ዝኾና ዞባታት እዩ ክመቕላ። እቲ ሕጂ ኣብታ ሃገር ለውጢ ናይ መንግስቲ ከምጽእ ተወሲኑ ዘሎ ናይ ቅዋም ምምሕያሽ፣ ክሳብ እቲ ኣብ ውሽጢ ሽዱሽተ ወርሒ ክግበር ትጽቢት ተገይሩሉ ዘሎ ኮንፈረንስ ኣብ ግብሪ ክውዕል ከም ዘይኮነ እውን ተሓቢሩ። ኣብቲ ዝካየድ ኮንፈረንስ ከኣ እተን ክምስረታ ተወሲነን ዘለዋ ሽዱሽተ ዞባታት ዶባተን ከምኡ ድማ ኣገባብ ምሕደርአን ክውሰን ከም ዝኾነ ተገሊጹ። እተን ሽዱሽተ ዞባታት ከኣ ካርቱም፣ ዳርፉር፣ ኮርዶፋን፣ ምብራቕ ሱዳን፣ ሰሜን ሱዳንን ማእከል ሱዳንን ኮይነን፣ ብመሰረት እቲ ፈደራላዊ ኣሰራርሓ ከኣ ዞባታት ርእሰ ምምሕዳር ሃልይወን ናተን ስልጣን ክህልወን እዩ ትጽቢት ዝግበር። ከም ዝፍለጥ ብደረጃ ዓለም ፈደራላዊ ስርዓት መንግስቲ ሓደ ካብቶም ዕዉታት ዓይነታት መንግስቲ ኮይኑ፣ ከም በዓል ስዊዘርላንድ፣ ጀርመን፣ ቤልጁም፣ ኣሜሪካ፣ ብራዚል፣ ህንድን ኢትዮጵያን ከኣ ካብተን ቀንዲ ተኸተልቲ ዝኾና ሃገራት እየን። ካልእ ምስ ሱዳን ብዝተሓሓዝ ድማ፣ እታ ሃገር ምስ ግብጺ ኮይና ኣንጻር እቲ ኢትዮጵያ ክቕጽሎ እየ ትብል ዘላ ምምላእ ግድብ ሕዳሰ ኣብ እትገብሮ ዘላ ዲፕሎማስያዊ ተቓውሞ፣ ካብ ማሕበር ሃገራት ዓረብ ደገፍ ረኺባ ከም ዘላ ተገሊጹ። ነዚ ኣመልኪቱ ከኣ ባይቶ ማሕበር ሃገራት ዓረብ ኣብ ዘውጽኦ መግለጺ፣ ኢትዮጵያ ካብቲ ክውን ነገር ንምፍጣር ዝግበር ፖለቲካዊ ስልቲ ርሒቓ፣ ሓድሽ ንዘሎ ዘይምስምማዕ ዝሓላልኽ ስጉምቲ ከይትወስድ ኣጠንቂቑ። ሱዳን ኣብዚ እዋን ንጉዳይ ግድብ ሕዳሰ፣ በዓል ብሪጣንያን ሕቡራት መንግስታት ኣሜሪካን ዝርከብኦ ዓበይቲ ሃገራት ክኣትውኦ ድሌት ዘለዋ ኮይኑ፣ ነዚ ድሌት ከኣ ግብጺ ከም እትድግፎ፣ ማሕበር ሃገራት ዓረብ እውን ኣብ ጎኒ ሱዳንን ግብጽን ከም ዘሎ ተገሊጹ። ነዚ ኣመልኪቱ እዩ ከኣ ሓላፊ ባይቶ ማሕበር ሃገራት ዓረብ ዝኾነ ዓብዱራሕማን ኣልዑስሚ፣ ኢትዮጵያ ካልኣይ ገጽ ምምላእ ግድብ ሕዳሰ ከይትጅምር ክሓትት እንከሎ፣ ቅድሚ እቲ ምምላእ ከኣ ስምምዕ ክፍረም፣ ኢትዮጵያ ከኣ ናብቲ ብዓለም ለኻዊ ደረጃ ከም ኣሜሪካን ብሪጣንያን ዝኣመሰላ ሃገራት ዝሽምግልኦ ዘተ ክትመጽእ ክጽውዕ እንከሎ፣ እቲ በዓል ስልጣን ደጊሙ ማሕበር ሃገራት ዓረብ ንሱዳንን ግብጽን ዘለዎ ምሉእ ደገፍ እዩ ገሊጹ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።